ኣስዲዐካ ኣለኹ። ኦኬ። But prachtig ዳ። ኣቤት? ያ፣ ጽብቕቲ ዶ እዛ ቆልዓ? ዋ፣ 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 ዋ። ቆልዓ ከዓሽ ጥቅውቲ፣ ጥቅውቲ ቆልዓ። ጥቅውቲ? ዕትብቲ ብለካ፣ ዕትብቲ። ዝዕትብቲ። ኣይ፣ ኣታ ንዓኻ ክነግር ኮረብሪበ። እታ ቆልዓሲ ምጭውቲ፣ ጽብቕቲ፣ ዋ፣ ምዕርግቲ ማለት እዩ። ኦኬ፣ ኦኬ፣ ፈቲኻያ፣ ፈቲኻያ። ፈትየያ፣ ፈትየያ። ግና እሱ ቀስ ኢልና ኢና ንሪኦ። ንምንታይ ቀስ ኢልካ ትሪኦ ዳ? ሕጂ ርኢኻያ ምሽ? ዝወደይ፣ ክሳብ መርዓ ትበጽሑሲ ሕጹያት ኢኹም ዘለኹም፣ ቀስ ኢልና ክንሪኣ የብለካ ኣለኹ፣ ሚዛን ክንወስድ። እሞ ንስኻ ስጋብ ትሪኣ መርዓ ክንቅይሮ? ኣታ ከምኡ ብለካ ዘለኹ ኢሳቅ ወደይ። ክሳብ ትምርዓዉ ግን ከምቲ ባህልን ልምድንሲ ትረኣእይዎን ትፋለጥዎን ነገራት ኣለኩም፣ ተረፈ ነገር የለን። ኦኬ ዳድ፣ ኣነ ንስኻ ትሕጎስ እየ ደሊ። ካባኻ ክወጽእ ኣይደልን እየ። ንስኻ ከምቲ ትብሎ ይኹን፣ ኦኬ? ኣምነለይ ዝወደይ፣ ብኣኻ ሕጉስ ልበይ መሊእለይ እንደ ደኣ ዘለኹ። ጽቡቕ፣ ጽቡቕ። እንታይ ደኣ ኸ ዝኾነ ዝሰራራሕ ነገር የብልካን ድዩ ደኣ? ገለባ እዚ ግዜ እኮ ትፍ ኢሉና።